በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ኣብ ርሑቕን ቀረባን ኣብ ውሽጢ ዓድን ደገን ዘለኹም ህዝበ ክርስቲያን ብስም ኢየሱስ ክርስቶስ ሰላም ክብለካቱም ድሕና ድሓዲራትኩም። ስመይ መምህር ተኽላይ ሃዲስ ይበሃል። ኣብ ካቴድራል ደብረ ፀሃይ ቅድስቲ ማርያም ውቕሮ ስብከተ ወንጌል እየ። መርዓ ማለት ወድን ጓልን ተስማዕሚዖም ብስርዓተ ተክሊል ጋብቻ ዝፍጽምሉ ስርዓት ወይ ከዓ ሕጊ ማለት እዩ። እዚ ክንብል ተለና ብዓዲ ወድን ብዓዲ ጓልን ከዓ ወለዶም ዝፈቐድሉ ወለዶም ዝተስማዕምዕሉ ክኸውን ኣለዎ። ምኽንያቱ ናይ ስጋ ዝምድና ከየጋጠም ሓድሓደ ነገራት ኣሎ። እዚ ብወለዶም ብክልቲኡ ወገን ዝተስማዕምዕሉ ስርዓት ወይ ከዓ ሕጊ ክኸውን ኣሎ። ጓል ኣንስተይቲ ካብ 15 ክሳብ 18 ዘሎ ዕድመ እዩ ዝግባእ ዝፍቀድ ብሕግና እውን ብሕጊ ሃይማኖት እውን ከምኡ እዩ። ወዲ ተባዕታይ ድማ ካብ 18 ዕድመ ክሳብ 25 ዘሎ ዕድመ ክኸውን እዩ ዘለዎ። ካብዚ ንታሕቲ እቲ ሕግና እውን ወይ ከዓ እቲ ባህልና እውን ዝፈቕዶ ኣይኮነን። ፍቕሪ፣ ሓድነት፣ ምትእምማን ክህሉ እኒኦ ከም ሓደ ልቢ መኻሪ ከም ሓደ ቃል ተናጋሪ ኮይኖም ሰብኣይን ሰበይትን ተፈቓቒዶም ንሳ ብርእሳ ኣብቲ ውሽጢ ሓዳር ዘሎ ናብራ ክትእዝዛ ይግብአን። ንሱ ድማ ንሳ ዘይፈቐደት ንሱ ብወገኑ ክእዝዘ ይግብኦን። ክልቲኦም ዝተስማዕምዕሉ ክልቲኦም ዝተዋደድሉ ክኸውን እዩ ዝግብኦ። ብኦርቶዶክስ ተዋህዶ ሃይማኖት ዝፍቀድ መርዓ ወዲ ብድንግልና ጓል እውን ብድንግልና ጸኒዖም ብንጽህና ክብረ ድንግልና ዘለዎ ወድን ጓልን ተፈቓቒዶም ተፋትዮም ተስማዕሚዖም ኣብ ቤተ ክርስቲያን ከም ተቐዲመ ዝበልክዎ ወለዶም ዘለውሉ ንስሓ ኣባት ዘለወሉ ሊቃውንቲ ቤተ ክርስቲያን ዘለውሉ ስርዓተ ጸሎትን ስርዓተ ተክሊልን በፂሕዎ ብስጋ ወደሙ ክፍጸም ዝግብኦ እዩ ናይ ኦርቶዶክስ ተዋህዶ ሃይማኖት መርዓ ዝፈቕዶ። ጽቡቕ መርዓትን መርዓውን ድሕሪ መርዓ ዘሎ ንሱ ንሳ ተኣማሚኖም ክነብሩ ብኪዳኖም ብሃይማኖቶም ብስጋ ወደሙ ብቁርባን ጸኒዖም ያው ንሳ እንተደኸመት እንተሓመመት ንሱ ክደግፋ ከበራትዓ ከጽናዕናዓ ንሱ እንተሓመመ እውን ከምኡ ንሳ ክተባራትዖ ኣብ ግዜ ሓጎሱ ይኹን ኣብ ግዜ ሓዘኑ ይኹን ኣጆኻ ክትብሎ ሰሪሕና ክንዓቢ ኢና ክትብሎ ንሱ እውን ሰሪሕና ክንዓቢ ኢና ክብላ ካብ ገዛኻ ከይትወፂ ኣነ ላዕለን ታሕተን ኢለ ክናብየክ እየ ጥውረክ እየ ተባሃሂሎም ከምዚ ዝበለ ናብራ ክፍጽሙ እዩ ዝግባእ ድሕሪ መርዓ። ያው ኣብ መርዓ ዝረአዩ ፀገማት ብዙሓት እዮም። ጓል ኣንስተይቲ ብሕገ መፅሓፍትና ብመፅሓፍ ቅዱስ ተሸፋፊና ተኸናኒባ ክብረ ንጽህና ሓልያ ትንበር እዩ ዝብላ ማለት እዩ። ሕዚ ዝረአ ግን ቅድመ መርዓ ዘለዉ ፀገማት ጓል ኣንስተይቲ መሬት ክምሽት ተሎ ናብ ዝሙት ልዕድሙ ገይፃ ገይፅ ገይራ በረኻ ትወፍረሉ እዩ ዝረአ ማለት እዩ። ምክንያቱ ምሸት ኣራዊት እዩ ክወፍር ዝኽእል እምበር ሰብ ናብ ገዛ ዝኣትወሉ እዩ። ስለዚ ኣብዚ ሓደ ፀገማት ኣሎ። ኣብቲ መርዓ ውሽጢ ድማ ደረታ ዘርጊሓ ሃይማኖትናን ባህልናን ዘይፈቕዶ ደረታ ዘርጊሓ ጥራይ ዝባና ትረኣየሉ መንገድታት ኣሎ ማለት እዩ። እዚ እንተኾይኑ ተሓዳር ክጸንዕ ይኽእል። ምክንያቱ ቅድሚ መርዓ
ድንግልና እንድሕር ለይሓልያ ቅድመ መርዓ ክብረ ንጽህና እንድሕር ለይሓልያ ቅድመ መርዓ ድንግልንኡ እንተለይሓልዩ ክብረ ንጽህንኡ እንተለይሓልዩ ካፍቲ ላፍቲ ይላወሉ እንተነይሮ ያውቱ ሓዳር እውን ክጸንዕ ይኽእልን ድሕሪ መርዓ ዘሎ እዚ እዩ ፀገም ዘምፅእ ብኸምዚ ምኽንያታት እዩ እዚ ያው ኣብ ድንግልና ዘለው ዓንቶ ጠቂሶ እየ ኣብ ድንግልና ዘለው ንሱ ብድንግልና ንሳ ብድንግልና ተሓላልዮም ብስርዓተ ተክሊል ዝተፈጸመ ጋብቻ ወይ ከዓ መርዓ እንተደኣ ኮይኑ ስርዓተ ተክሊል ይበፅሐሎም ስርዓተ ጸሎት ይበፅሐሎም ኣብ ቤተ ክርስቲያን ብስጋ ወደሙ ይፍጸም ካብዚ ወፃኢ ንሱ ኣብ ድላይ ነይሩ ንሳ ኣብ ድላያ ነይራ ዝፍጸም መስወ ግን ያው ተክሊል ካባ ዘድልዮ ይኮነን ናይ መኣስባን ዝብል ጸሎት በፅሕዎም ብስጋ ወደሙ መስወ ይፍጽሙ እምበር እቲ ኻሊእ ስርዓተ ተክሊል ወይ ከዓ ስርዓተ ጸሎት ወይ ከዓ መላብስ ናይ ቤተ ክርስቲያን ክፍቀዶም ኣይኽእል ሽምባር ንኹሉ ወጣት ወዲ ይኹን ጓል ኣንስተይቲ ንጽህና ሒዙ ድንግልናኡ ዓቂቡ ኣብ ቤተ ክርስቲያን ስነ ጋብቻ ወይ ከዓ መርዓ ክፍጽም ኣለዎ ኢለ መልእኽተይ የመሓላልፍ በዚ ኣጋጣሚ ሰናይ ዘመን ሰናይ መርዓ ክኾነልኩም ይምነ ወስብሐት ለእግዚአብሔር